ሃገረይ ንመን ተፍቅሪ? ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ኣኸይ በለላ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ንሪኦ ኣርእስቲ ብዛዕባ ምግጃፍ ናይ ከብዲ ናይ ኣካላት ዝትንክፍ እዩ ክኸውን። እንታይ እዩ ነዚ ኣካላትና ከም ዝገጅፍ ዝገብሮ ዘሎ? ብርግጽ መግቢ እዩ ክትብሉኒ ኢኹም። መግቢ ጥራይ ከይመስለና ግን መብዛሕትና ጌጋና ወይ ዘሎ እቲ ዓይነት መግቢ ከምኡ ዝገብረና ዘሎ። ስለዚ ኣብዛ ቪድዮ እዚኣ ብዙሕ ንዓይ ዘገርመኒ ኣጋጢሙኒ ኣሎ። ስለዚ ኣይ ሆፕ ኣገራሚ ማለት ንክትቅይሮ ቀሊል ምስትውዓል ጥራይ ዘድልዮ ማለትና እዩ። ሶ ክብደትና ከብድና ካልኦት ንክገጅፍ ብተደጋጋሚ ከይተረዳእና ንገብሮም ዘለና ጉድለታት ብኸመይ ንኣልዮም ኢና ክንርኢ። ስለዚ ክሳብ መወዳእታ ተኸታተልዋ እናበልኩ ናብቲ ትሕዝቶ ካትየ። Bad habits that make it very hard to lose እዞም ሎሚ ንርእዮም ልምድታት እዮም፣ ብተደጋጋሚ ኢና ንገብሮም። ንሱ እዩ ድማ ሚዛንና ከም ዘይጎድል፣ ከብድና ኣካላትና ከም ዘይጎድል ዝገብረና። Let's go now. So ቀዳመይቲ ነጥቢ ንሚዛንና ወይ ንከብድና ንኸይነጉድል ትፃባኣና፣ you often skip meals። ኣገራሚ፣ መብዛሕትኡ ግዜ ምስ ገጀፍካ እንታይ ኢኻ ትገብር? ዋእ ቁርሲ ክዘለየ፣ ምሳሕ ክዘለየ፣ ድራር ክዘለየ ብምባል መግቢ እቲ ናይ ምብላዕ ሰዓታትና ነቲ ንበልዖ መግቢ እናጉደልና ወይ ከዓ ናይቲ ናይ ምግቢ ግዜታት ክንሕልፎ ንጅምር። ኣነ ካብቲ ዝገብሮ እዩ፣ ንኣብነት ቁርሲ ጃምፕ እየ ዝገብሮ ወይ ገለመለ። ኣብዚኣ ከተስተውዕሉላ ዘለኩም ግን ኣገዳሲ ነጥቢ እያ። So you may think skipping meals will help you reach your weight loss goal and you're not alone. So መግቢ ምብላዕ እንተቋሪፅካ ሚዛንካ ክጎድል፣ እቲ ዕላማ ናይ ሚዛንካ ድማ ክትሃርሞ ኮይኑ እዩ ዝስምዓካ። In fact ክሳብ 20% ኣሜሪካውያን ከምዚ ኢሎም ከም ዝሓስቡ ይገልጽ። ልዕሊኡ እውን ክኸውን ይኽእል እዩ። ምኽንያቱ ክትሓስቦ ከለኻ መግቢ ምብላዕ እንተቋሪፅካ ክትጎድል ትኽእል ኢኻ። ኣነ እውን ብዙሕ ግዜ ዝብሎ እዩ። So ንነብሰይ ማለት እዩ፣ ኣብዚ እኳ ብዙሕ ኢለ ኣይፈልጥን እየ፣ ግን ከምኡ ኮይኑ እዩ ዝስምዓካ። But skipping meal shows በንጻሩ መግቢ ምዝላል ኣብ metabolism and boost your hunger። So መብዛሕትኡ ግዜ እንታይ እዩ ዝብለና፣ እቲ መግቢ እንተጉዲልና ሜታቦሊዝም ጥሜት ኣብ ኣካላትና ከም ዝውስኽ። Of course መግቢ ዘይንበልዕ እንተኮይና ንጠሚ፣ ከምኡ ድማ ስርዓተ ምዕቃብ ወይ ከዓ ሜታቦሊዝም ናይ ኣካላትና ዝቕልጥፍ እዩ ዝመስለና። But it puts your body in fat storage mode and raises your odds of overeating the next meal። እዚኣ እያ እታ ጸገም ግን። ንሕና መግቢ ገዲፍና ክንቀጥንን መግቢ ዶ ኣብ ከብድና ዘሎ ንዑ ክጥቀምና ኣካላትና ንብል ኣለና። ይጠቅም እዩ፣ ኣገባብ ጥራሕ ክትቅይረሉ ኣለካ። ምክንያቱ ኢንተርሚተንት ፋስቲንግ ድማ ብፍላይ ኣበይ ግዜ ትበልዕ፣ ነናይ ክፋል ናይ መግቢ ኢኻ ትዘልል ካብ ምፍላጥ ኣገዳሲ እዩ። So እንታይ ይብለና ኣሎ ኣብዚ? እንድሕር መግቢ ብዙሕ ግዜ ንዘልል ኣለና፣ እንታይ ይገብር ሓንጎልና? ጥሜት ክህሉ ከም ዝኽእል ፈሊጡ ፋት ስቶር፣ ስብሒ ክእክብ ይጅምር ወይ ክኽዝን ይጅምር። ስለዚ ስብሒ ኸዚኑ ንኻልእ ኣብቲ ዝጠምየሉ ንኽጥቀም ይገብር። ስለዚ ክንዲ ነቲ ዘሎ ሕቂቑ ዝኣልዮ እናኸዘነ ነቲ ፋት ከም ዝእከብ ይገብር ማለት እዩ። ብመንፅሩ ድማ፣ ብንፃሩ እንታይ ከጋጥመና ይኽእል? ስለ ንጠሚ ዘለና ኔክስት መግቢ ምስ ረኸብና ልዕሊ ዓቕምና ንበልዕ። እዚኣ ናብ መብዛሕትና ተጋጥም እያ። ምሉእ መዓልቲ ጠሚኻ እንተውዒልካ እንታይ ክትገብር? በቃ ናይቲ ዝጠመኻዮ ብዙሕ ከይተረዳእካ ክትበልዕ ትግደድ ማለት እዩ። So ክልቲኤን፣ በቲ ሓደ ፋት ስቶር ይገብር፣ በቲ ኸዓ ኦቨር ኢቲንግ ብምግባር መሊስካ ስብሒ ከም ትእክብ ይገብር ማለት እዩ። So zero belly breakfast study። So ሓደ ስታዲ ዜሮ ቤሊ ከብድኻ ናይ ምጉዳል ስታዲ ኣብ ዝገበርዎ ዝረኸብዎ እዩ። ከምኡ እውን ኣብ ካልእ ናይ ኣሜሪካን ጆርናል ዝተገብረ መጽናዕቲ people who cut out the important meal of the day were 4.5 times more likely to be obese። ንኣብነት important meal of the day ቁርሲ ወይ ምሳሕ ማለት፣ ዝያዳ ቁርሲ፣ ምክንያቱ ኣብ ቁርሲ እቲ ኣካላትካ ጠምዩ ስለ ዝሓድር ኤነርጂ የድልዮ እዩ ንክንቀሳቐስ ነቲ መዓልቲ። So ኣብኡ ትወስዶ ነዚ ስኪፕ ትገብር እንተለኻ፣ ከምኡ እውን ምሳሕ፣ ድራር important meal of the day ኣይኮነን። ስለዚ ስኪፕ ክትገብሮ ትኽእል ኢኻ፣ ክግበር ዘለዎ እዩ። እቶም ነቲ ኣገዳሲ ናይ ንግሆ ይኹን ናይ ቀትሪ ስኪፕ ዝገብሩ ግን ናይ ግድን ክበልዑ ስለ ዘለዎም ደንጉዮም እዮም ዝበልዑ። ናይ ምዕባይ ናይ ምግጃፍ ክእለቶም ከዓ ዝበዓበየ ይኸውን ማለት እዩ። ዓበ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much. Number 2, you never keep water around. እወ ማይ። ሕጂ ከምስል ኢለ እኮ እምበር ንባዕለይ ከማን ማይ ካብ ፀረ ማይ እየ ንባዕለይ። ማለት ክሰቲ ከም ዘለና እናፈለጥኩ ዝርስዖ ነገር እንተሎ ማይ እዩ። So your stomach makes noise. መብዛሕትኡ ግዜ ከብድና ጀረቕረቕ ተኢሉ ጠሚና እዩ ዝመስለና። ከምኡ እዩ ዝርድኣና። ግን ብዙሕ ሰብ ካብ ኮንፊውዝ ዝኸውን ንሱ ናይ ፅምኢ ምልክት እውን ክኸውን ስለ ዝኽእል ይብለና። So a study in Psychology and Behavior Journal found that 60% of the time people confuse hunger for thirst. So መብዛሕትኡ ግዜ እቲ ከብድና ድምፂ ክገብር ከሎ ንጥሜት ጥራይ ኢና ንወስዶ። ክንድኡ ዝኣክል ግን ክሳብ 60% ህዝቢ ድማ ከምዚ ይሓስቡ ይብለና። ብሓፈሻ ግን ፅምኢ ናይ ማይ እውን ክኸውን ይኽእል እዩ። ስለዚ ማይ ኣገዳሲ ክፋል ናይ ምዕባር እዩ፣ ክንሪኦ ኢና። Drinking water is a simple trick to stay on track with those weight loss goals, but no soda. If all else fails, have a cup. So ቀዳማይ ገለ ካብቲ ዕላማ ናይ ሚዛን ምጉዳል ወይ ከብዲ ምጉዳል ማይ ምስታይ እዩ። ምኽንያቱ ማይ ብዙሕ መግቢ ንኸይትህልኽ እውን ስለ ዝሕግዝ ክንፅንሕ ኢልና ክንሪኦ ኢና። ማይ ክንሰቲ ዘሰልችወና እንተኾይኑ፣ ንኣብነት ኣነ ኖርማል ማይ ዝሕል ዝበለ ማይ ክሰቲ ኣይክእልን እየ፣ ይፅላኣኒ እዩ። That's why ማይ ናይ ሻሂ እየ ዝሰቲ። ኣውዕየ ንዕኡ ቁሩብ ኣማሚቖ ከይተረዳእኒ ከም ሰቲ ይገብረኒ። ስለዚ ክንጣበብ ኣለና። ኣብዚ ግን ፈሳሲ የድልየኒ ኢልካ ከም በዓል ኮካ፣ ፋንታ፣ ከምታት እዚኦም ሶዳ ዝበሃሉ እንድሕሪ ትሰቲ ኣለኻ፣ ሹገር ዋተር፣ እዚ ሃሳይ እዩ ንጥዕና። ቀዳማይ ካብቶም ሃሰይቲ ድማ እዩ። እዚ ክንኣልዮ ኣለና። Even if you're hunger, preloading meals with some good water helps. So እዚኣ ድማ ትሪክ፣ ቅድሚ መግቢ ምብላዕካ ኣመና ብዙሕ መግቢ ከይትበልዕ እንታይ ክትገብር ኣለካ? ማይ ሓንቲ በዚኣ ወይ ልዕሊኣ ግጥም ከተብል ኣለካ። ስለምንታይ? እቲ ማይ ከብድኻ ስለ ዝመልኦ ኢሉ ገለ ክፋል ናይ ፅጋብ ኣተኣታትይልካ ኣሎ። እንተዘየለ ብዙሕ መግቢ ክትእቱ ይግባኣካ ነይሩ። So ማይ ቅድሚ መግቢ ምስታይ ነቲ ትበልዖ ደረጃ መግቢ ንኸተጉድል፣ ምኽንያቱ ልዕሊ ዓቕምኻ ምብላዕ ወይ ከዓ ኣዚኻ ክሳብ ትፀግብ ምብላዕ ሓደ ካብቲ ሃሳይ ነጥቢ ስለ ዝኾነ። So እዚኣ ተጠቀሙላ ማለት እዩ። 3, you still buy white bread. ኦ፣ እዚኣ ኣብ ሕብረተሰብና ብብዝሒ እያ ትረአ። ባኒ ኣብ ዓድና እንታይ እዩ? ብፊኖ እዩ ዝስራሕ መብዛሕትኡ ግዜ ንፈልጦ። ንዓ ሒዝና መፂና ኣብዚ ምዕቡል ዓለም ከዓ ብዙሕ ሰብ ብፃዕዳ ብፊኖ ዝተሰርሐ ባኒ ይገዝእ። እዚ ከዓ ንጥዕናና ፅቡቅ ኣይኮነን። Do you know that you're avoiding nutrients by buying white bread, white bread products, and this could explain why you've been picking up more weight? So ሓደ ካብቲ ሚዛን ብፍላይ ኣብ ከብዲ ዘወስኸና ነገር እንተሎ ፃዕዳ ባኒ እዩ። ፃዕዳ ባኒ ብዙሕ ፀገም እዩ ዘለዎ ኣብ ጥዕና፣ ክንጥንቀቐሉ ድማ ኣለና። So refined white flours such as white bread, pizza, ከምኡውን ፓስታ have been stripped of their slow digesting fiber. እቲ ቀንዲ ኣገዳሲ ክፋል ናቶም፣ እቲ ፋይበር ናቶም ስለ ዝተኣለየ ካብ ፊኖ ዝመፁ ወይ ካብ ፃዕዳ ፓስታ፣ ፃዕዳ ባኒ፣ ከምኡውን እዚ ናይ ፒትሳ መብዛሕትኦም እቲ ቀንዲ ኣገዳሲ ክፋል ናቶም ስለ ዝተኣለየ እቲ ፋይበር ክፋል ናቱ እቲ ዝተርፍ ሓደገኛ እዩ፣ which means your body can digest your meals very quickly. ስለዚ እዚኣቶም እቲ ፃዕዳ ባኒ ኣዝዩ ፃዕዳ ነገር ዋላ ፓስታ እውን ፃዕዳ ቁሩብ ትሕዝቶ ዘለዎ ርኢኻ ምግዛእ ኣገዳሲ እዩ ክኸውን። ሕጂ እቲ ፓስታ ገለ መለ እኳ ክሳብ ክንዱ ስለ ዘይፈልጦ ከምዚ ግዝኡ ክብለኩም ኣይክእልን። ባኒ ግን ፃዕዳ ባኒ ኣቮይድ ጌርና እቲ ካልእ ፅልም ዝበለ ባኒ ካብኡ ክንወስድ ንፈትን ማለት እዩ። ዋላ እቲ ዋጋ እውን ትሪኦ ኢኻ ፃዕዳ ኣዝዩ ይሕስር። ስለዚ እቲ ትሕዝቶ ናቱ ብመንፅሩ ንምግማት እውን ኣይጠፍኣካን እዩ። The faster you digest them, the faster your blood sugar level rises. So እዚኦም ከም በዓል ፓስታ፣ ፃዕዳ ባኒ ዝኣመሰሉ ቀልጢፎም ኣካላትና ብምሕቃቕ እንታይ ይብለና ኣሎ? ቀልጢፎም ነቲ ደረጃ ናይ ሽኮር ኣብ ኣካላትና የልዕልዎ። This leads to spikes in your insulin levels and ends up with fat accumulation. እዚ ኸዓ ነቲ ናይ ኢንሱሊን ደረጃ ብምዕባይ ይብለና ኣሎ። ስብሒ ንኽንክብ፣ ፋት ኣኪሙሌሽን ንኽንገብር ይደፋፍእ ይብለና። ብሓፈሻ ፃዕዳ ባኒ ከነውሕዶ ኣለና፣ ክንኣልዮ ኣለና እንተኽኢልና ድማ። እዚኣ እያ እታ ዕላማ። ከምኡውን ፓስታ፣ ኣነ ሕጂ ዝፈትዎ ስፓጌቲ እያ። እዚኣስ ከባድ ነጥቢ እያ፣ ግን still we need to work on that as well. ቅድሚ ምኻድና እዛ መፅሓፈይ ዘይረኸብኩማ ኣገዳሲት እያ። ሊንክ ኣለኩም ክትጥቀሙላ ሪኮመንድ ይብል። Number 4, you're always sitting like me. ብዙሕ ሰዓታት ኣብዚ ዘበን እዚ ኮፍ ንብል ኢና። ሓደ ካብቲ ጸገም ናይ ሚዛን ምውሳኽ ድማ እዩ። If you're like most Americans, እቲ ስታዲ መብዛሕትኡ ካብ ኣሜሪካ ዝመፀ ስለ ዝኾነ ንኣሜሪካውያን ሪፈር ዝገብር፣ ግን ተመሳሳሊ ህይወት እዩ ዘለና። You sit at desk all day. ስለዚ ኣብ ኣሜሪካ እንተለኻ ወይ ከም ናይ ኣሜሪካ ላይፍ ስታይል ስራሕ ናትካ ናይ ጉልበት ተዘይኮይኑ መብዛሕትኡ ሰብ ኮፍ ዝበዝሖ ስራሕ፣ እቶም ደይ ንሰርሕ ድማ ዝገደደ ኣብ ገዛና መብዛሕትኡ ግዜ ሓበሻ ኮፍ እዩ ዝመርፅ። ቡና ነዊሕ፣ ገሌና ነዊሕ፣ ዕላልና ነዊሕ፣ ኩሉ ስለ ዝኾነ ብዙሕ ሰዓታት ኢና ኮፍ ንብል። So on the average, we sit about 67 hours and spend just 7 hours out of the 24 hours moving. መብዛሕትኡ ሰብሲ ይብሉ ኣለዉ፣ ከባቢ 67 ሰዓታት ኣብ ሰሙን ክድቅስ ኮፍ ክብል ከሎ ወይ ኣብ ዘይምንቅስቃስ ክህሉ ከሎ፣ ካብተን 24 ሰዓት ሲ 7 ሰዓት እየን እንተኾና ንንቀሳቐሰለን ዘለና። ክንደን ከማን ሰብ ኣይንቀሳቐስን እዩ ብዙሕ ግዜ ክርኢ ከለኹ። ስለዚ ሓደ ካብቲ ሓደገኛ ጸገም ከም ዘሎ ኣብዚ ንርኢ። A study found that there has been about 4.3 rises in calorie intake globally. ስለዚ እዚ ድማ ካብ ከምዚ ዝተበገሰ ከይኮነ ይተርፍን ይብሉ። ካልእ መጽናዕቲ ማለት እዩ፣ 4.3 ፐርሰንት ምውሳኽ ናይ ካሎሪ እናበዝሕ ወይ ከዓ ምግጃፍ ናይ ኣካላትና ብዓለም ደረጃ ይረአ ኣሎ ይብሉ። So እዚ ምስ ግዜ ድማ ሓደ ዓቢ ጸገም ከምጽእ ከም ዝኽእል ኣብ ሓደ ጆርናል ፉድ ፖሊሲ ዝበሃል ስታዲ ዝወፀ ይሕብር ማለት እዩ። ምኽሪ እዚኣ እንታይ እያ? Take a break፣ ዕረፍቲ ምውሳድ የድሊ። Just 2 minutes every hour helps. ወላ ሰዓት ኮፍ ተኢልካ 2 ደቂቕ ክትንቀሳቐስ ፈትን። Standing at work burn፣ ከምኡ እውን ደው ኢልካ ናብ ነዛ ኩርሲ ናተይ ንቪድዮ ኮፍ መበሊ ዘሎ እምበር ደው መበሊ ኣለዋ። ስለዚ ብዝተኻለ ኣብ ኦፊስ ትሰርሕ ተኮይንካ ደው ክብል ትኽእል ተኮይኑ ጠጠው ኢልካ ምስራሕ 50 ካሎሪ ንሰዓት ንከተቃፅል ይሕግዝ። ስለዚ ሓደ ናይ ብሪቲሽ ስታዲ ከም ዝብል ዘሎ ብዝተኻለ መጠን ኮፍ ኢልካ ትስራሕ ተኮይኑ ስራሕካ እውን ደው ኢልካ ንክትሰርሕ ዕድላት ክትፈጥር ኣለካ። ዎክ ምግባር ምንቅስቃስ ድማ ኣገዳሲ ማለት እዩ። ቁሩብ ኣነ የዘውትር እየ፣ ስፖርት ገይረ እየ ዝጅምሮ መዓልቲ ብዙሕ ግዜ፣ ኩሉ ግዜ ኣይብልን እየ። ከምኡ ድማ መዓልታዊ እቲ ዌዘር ተፍቂዱ ዎክ ክገብር ይፍትን እየ። So ኩልና ድማ ንኣሽቱ ንኣሽቱ ተበግሶታት ክንወስድ ይምሕፀን። Number 5, you rush through your meals. እዚኣ ድማ እዚ ዘለናዮ ዘበናት ድማ ብፍላይ እቲ ስራሕና ናይ ምሳሕ ሰዓታት 30 ደቂቕ፣ 25 ደቂቕ ዝህቡኻ እንተኮይኖም ተብተብ እዩ። ቀደም ኣነ ክሰርሕ ከለኹ ናይ ምሳሕ ሰዓታት ከምኡ እዩ። ናይ ምሳሕ ሰዓት የብልናን። So ብዝተኻለ መጠን ካብ ግዜኻ ስለ ዝኾነ ቀልጢፍካ ክትመፅእ ኢኻ ትደሊ። እቲ ግዜ ኣብ ምሳሕ ሰዓት ተጥፊእኻ ስራሕካ ክደናጎይ። ስለዚ በቃ ብተብተብ ኬድካ ማራ እዩ ስሉጥነት፣ ብፍላይ ምስ ሰብ ከይድ ከለካ ስትረስ ገብረኒ ነይሩ ንዓይ። So it takes 20 minutes for your stomach to tell your brain it is full. እንታይ ይብለና ኣሎ? ከባቢ 20 ደቂቕ የድልዮ ከብድና ንሓንጎልና ከም ዝጸገበ ክነግሮ። ስለዚ ኣብ ውሽጢ 2 ደቂቕ 5 ደቂቕ ንውድእ እንተለና መግብና ኣብ መንጎ ከብድናን ኣብ መንጎ ርእስናን ኮሚኒኬሽን ኣይፍጸምን ዘሎ ይብሉና ክኢላታት። So chances are you might be joining the clean plate club before your body tells it's satisfied. ስለዚ እቲ ቀልጢፍካ ትበልዕ ተኮይንካ እቲ ዘሎ መግቢ ቀልጢፍካ ክትውድኦ ትኽእል ኢኻ ቅድሚ ከብድኻን ሓንጎልካን ምዝርራቦም ማለት እዩ። Slow eaters consume six fewer calories per meal. እንታይ ይብለና ኣሎ? ቀስ ኢሎም ዝበልዑ ሰባት 66 ካሎሪስ፣ ካብቶም ቀልጢፎም ዝበልዑ 66 ካሎሪስ ዝጎደለ ክህልዎም ይኽእል እዩ። ስለዚ ውሑድ ፋትስ ናይ ምእካብ ክእለት ኣለዎም ማለት እዩ። Just one second. እንታይ ይብለና ኣሎ? ቀስ ኢሎም ዝበልዑ ሰባት ዋላ እኳ ልዕሊ እቶም ቀልጢፎም ዝበልዑ ንልዕሊኦም ዝበዝሕ መግቢ እንተበልዑ ኣብቲ ካሎሪ ኣኪሙሌሽን ወይ ከዓ ካሎሪ ኣብ ምውሳኽ ግን ንዕኦም ይጎድል። ምክንያቱ ኣብ መንጎ ዳይጀሽን ክፍፀም ስለ ዝኽእል። That's very important. እዚ ኣስተውዒልካ ቀስ ኢልካ ህድእ ኢልካ ንክትበልዕ ዝሕግዝ እዩ ማለት እዩ። ሓደ ናይ ኣፐቲት ዝበሃል ስታዲ ዝገልፆ እዩ እዚ። ቲፕ ምኽሪ እንታይ ይብሉና ኣለዉ? Start your meal with two glass of water which suppresses appetite. መጀመርያ ቅድሚ ምብላዕካ ሓንቲ ብኬሪ ወይ ክልተ ብኬሪ ማይ ስተ። እንታይ ገብረካ ኣሎ? ነቲ ጥሜትካ ወይ ነቲ ከብድኻ ገለ ደረጃ ይመልኦ ኣሎ፣ which is very important ነቲ ትበልዖ ማለት እዩ። ሃርገፍገፍ ንኸይትብል ቁሩብ እቲ ማይ ንግዚኡ ይዓፅወካ ኣሎ ማለት እዩ፣ ቀስ ኢልካ ንክትበልዕ። ካልኣይ፣ then when your food comes, put your fork down between the bites. ብፋርኬታ ትበልዕ ተለኻ ኣብ መንጎ ሓንቲ ኩላሶ እቲ ፋርኬታ ኸዓ ኣውርዶ ኣብቲ ብያቲ። እዚ እንታይ ይበካ? ቀስ ኢልካ ንክትበልዕ የተባብዓካ፣ ይሕግዘካ። ሶ እዚኣ ቲፕ እዚኣ ተጠቀሙላ፣ ኣዝያ ኣገዳሲት ኮይና ረኺበያ። ኣብ መንጎ ቅድም ማይ ሰቲኻ ትጅምር፣ ድሓር ከኣ ኣብ መንጎ ምብላዕ ፋርኬታኻ እናውረድካ ትበልዕ። ኣብዚ ስራሓት፣ ኣብ ስራሕ እንተለኻ እኮ ከቢድ እንድዩ፣ ምስቶም ኮሌግ ክትከይድ ተብተብ ስለ ዘለዎ፣ ግን መብዛሕትኡ ግዜ ኣብቲ ኖርማል ግዜ ከምኡ ጌርና ክንበልዕ ንፈትን። Number six, you always take the elevator. መብዛሕትኡ ሰብ ከዓ ኤሌቬተር ወይ ከዓ፣ just one second again. So ኣብ ገዛውትና መብዛሕትና ሊፍት ወይ ከዓ ኤሌቬተር ኣለና። ስለዚ እስካላ ናይ ደይ ምድያብ ባህሪ ድማ ኣሎ። ኣብ ናይ ቀደም ገዛ ያነ ሻድሻይ ፍሎር እየ ነይረ። ኩሉ ግዜ ኤሌቬተር ወይ ከዓ ሊፍት ንክጥቀም ይመርፅ ነይረ። ኣብዚ ሕጂ ዘለናዮ ብስካላ ኢና ንድይብ ኢልና፣ ሊፍት ስለ ዘይብሉ፣ which is really, really good ንጥዕናኻ። ስለ ትግደድ እውን ንክትንቀሳቐስ ይሕግዘካ። ኣብቲ ስካላ ክትድይብ ከለኻ ድማ ትንፋስካ ክሳብ ክንደይ ይደክም፣ ክሳብ ክንደይ ጥዕና ከም ዘለካ ወይ ከዓ ፊትነስ ናትካ ኣበይ ደረጃ ከም ዘሎ ንሱ ይሕብረካ። ስፖርት ከይገበርኩ ተቐንየ ስካላ ክድይብ ከለኹ ይርድኣኒ ነብሰይ። So that's a very good check. So ኣብ ኦፊስካ ድዩ ዋላ ኣብ ገዛኻ፣ ኩሉ ግዜ እቲ ምርጫ ሊፍት ጥራይ ተኮይኑ ጌጋ ይብሉና ኣለዉ። Using the stairs burns twice as many calories. ስለዚ ስካላ ምጥቃም ክልተ ዕፅፊ ካብቲ ብሊፍት ምኻድ ንስብሒ ከተቃፅል ይሕግዘካ። 68 ኪሎ ግራም ዝምዘን ሰብ ይብለና ኣሎ። ከባቢ 2.7 ኪሎ ግራም per year just by climbing two flights of stairs every day. ክሳብ 2.7 ኪሎ ግራም ንዓመት ክልተ ፍላይትስ ወይ ከዓ ከምዚኣ ኢልካ ከምዚኣ ኢልካ ዘላ ጥራይ ብምኻድ ክንድዚ ዝኣክል ካሎሪ ከተጥፍእ ትኽእል ይብለካ ኣሎ። ሓደ ናይ University of New Mexico Health Science Center ዝገበሮ ሪሰርች ማለት እዩ። ስለዚ ምኽሪ፣ not only should you ditch the elevator upon your arrival, so ነቲ ኣብ ስራሕካ ድያ ኣብ ገዛኻ ብዝተኻለ መጠን ነቲ ሊፍት ክትገድፎ ኣለካ ጥራይ ዘይኮነሲ ምኽንያት እውን ክትፈጥር ኣለካ ታሕቲ ወሪድካ ንክትመፅእ፣ because ንጥዕናኻ ኣገዳሲ ስለ ዝኾነ። Number seven, you being, yeah, okay. ከምኡ እውን ቲቪ ብብዝሒ ምርኣይ፣ እዚ ኸዓ ክንሪኦ ኢና። Time spent on TV, Netflix or TikTok as opposed to the gym time is obviously not a flat belly move. So ሰዓታትካ ወይ ግዜ ኣብ ኔትፍሊክስ፣ ቴሌቪዥን ትርኢ ተኮይንካ ኔትፍሊክስ፣ ከምኡ እውን ቲክቶክ፣ ጠጠው ዘይብሉ በዓል ኢንስታግራም ትጥቀም ተኮይንካ፣ እዚኣቶም ንሚዛን ምጉዳል ዝጠቕሙ ኣይኮኑን። ኣንጻሩ እዮም በሺ። So a study found that overweight participants who can cut back half of their normal TV time saved an additional 119 calories a day on average. So ቴሌቪዥን ከጉድሉ ዝኸኣሉ ኦቨርዌይት ዝነበሩ ወይ ሚዛኖም ገጅፍ ዝነበረ፣ ቴሌቪዥን ብዙሕ ሰዓታት ኣብ ቴሌቪዥን ዘሕልፉ ዝነበሩ፣ ናይ ቴሌቪዥን ሰዓታቶም ከጉድሉ ብምጅማሮም ጥራይሲ ክሳብ 119 ካሎሪስ ንመዓልቲ ኦን ኣቨሬጅ ከጥፍኡ ከም ዝኸኣሉ። እዚ ሕጂ ብዝተኻለ መጠን ሓንቲ ምሉእ መዓልቲ ትውዕል ሓንቲ ሰዓት ተጉዲልካ ኣይኮነን። ብዝተኻለ መጠን ፍርቂ ወይ ገለ ከተጉድሎ እንተኽኢልካ፣ ነቲ ዘጉደልካዮ ድማ ብምንቅስቃስ ተተኪእካዮ። ጎኒ ጎኑ ቲፕ ምኽሪ ድማ make the most out of your TV time by multitasking. ቲቪ ምርኣይካ ዘይተርፈካ ተኮይኑ ግን ምስኡ ጎኒ ጎኑ ካልእ ስራሕ እናሰራሕካ። ስለዚ ንኣብነት ቲቪ ክትርኢ ከላ እቲ ክዳን ዝዕፀፍ ተሎ ሽዑ እያ ትዓፅፎ ወይ ገለ መለ። So ማልቲታስኪንግ ምጥቃም ከዓ ይሕግዘካ። ከምኡ እውን ኣነ ሓደ ሓደ ግዜ ቲቪ ክንርኢ ከለና፣ ፊልም ገለ ክንርኢ እንተኮይንና ደው ኢለ ክርኢ ይመርፅ ወይ ኣብ ኩርኳሕ ከፍ ክብል ይመርፅ። እዚ ድማ ንክንደይ ሰዓታት ተጥፍእ እውን ይሕግዘካ እዩ ንነብስኻ ኮንትሮል ንክትገብሮ። ስለዚ ብዝተፈላለየ መንገዲ እናተጠቀምካ ምርኣይካ ኣዝዩ ደስ ዝብለካ ተኮይኑ ምስ ስፖርት ኮኔክት ክትገብሮ ምፍታን ሓጋዚ ይኸውን። ስለዚ እዛ ቪድዮ እዚኣ ኣዝያ ኣገዳሲት ክትከውን ትኽእል እያ። ንጥዕናና፣ ሚዛንና ንኸነጉድል፣ ከብዲ ንኸነጉድል ካልእ ክትሕግዘና ትኽእል እያ። ኣዝዩ ከቢድ ኣይኮነን ኣብኣ ዘሎ፣ ኣስተውዒልካ ምግባር ጥራይ ዘድሊ። I hope እንተፈቲኹማ እንጆይ ክትገብሩዋ፣ ናብ ካልኦት እውን ኣሕልፍዋ። ናትኩም ርእይቶ፣ ናትኩም ሓሳባት ድማ ኣብ ኮሜንት ሰክሽን ክጽበየኩም እየ እናበልኩ፣ እዛ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው።